መንግስቲ ትግራይ 25 መስከረም 2013 ዘበነ ስልጣኑ ዘብቅዐ ሽፍቲ ኣሃዳዊ ውልቀ መላኺ ጉጅለ ካብ ፌደራል ዝለኣኽ ዝነበረ በጀት ኸልኪል ኣለኹ ምባሉ ኣብ ልዕሊ ህዝቢ ትግራይ ኩናት ምእዋጅ ኢሎ ቢሮ ርክብ ህዝቢ መንግስትን ትግራይ ወይ ከፈተኽ ከም ዋዕሮና ለተሰንበት ግደይ ሓዱሽ ታሪክ ክንፅሕፍ ኢና ብዝብል ርእሲ ዘውፅኦ ሰሙና መግለፂ መሳርትና ደሞ ራይሐ ከምዝስብ ክቐርቦ እዩ። ወይ ከፈተኽ ከም ዋዕሮና ለተሰንበት ግደይ ሓዱሽ ታሪኽ ክንጽሕፍ ኢና። ፍርያት ማህፀን ትግራይና ዋዕሮ ጓል 22 ዓመት ጅግና ኣትሌት ለተሰንበት ግደይ 27 መስከረም 2013 ዓ ም ምሸት ንምሸቱ ኣብ ሃገረ ስፔን ከተማ ቫሌንሽያ ብጻዕራ ሓዱሽ ሪከርድ ብምምዝጋብ ዓለም ዘስደመመ ድሙቕ ታሪኽ ጽሒፋ ኣላ። ዕንቁ ትግራይና ጅግና ኣትሌት ለተሰንበት ግደይ ንዝሓለፉ 12 ዓመታት ብጅግና ኣትሌት ጥሩነሽ ዲባባ ተታሒዙ ዝጸንሐ ሪከርድ 5,000 ሜትሮ ብዝተፈላለዩ ኣካላት ዘጋጠማ ማሕለኻታትን ዕንቅፋታትን በታቲኻ ንሕን ወነን ሰኒቓ ብናይ ባዕላ ብልሓትን ጥበብን ንዓመታት ዘለቐ ሪከርድ ደኳዕኳ ኣቢላን ብልዕሊ 5 ሴኮንድ ኣመሓይሻን ንግስቲ ኣትሌቲክስ ዓለም 5,000 ሜትሮ ኮይናላ። እዚ መስተንክራዊ ፍጻመ ዋዕሮ ኣትሌት ለተሰንበት ግደይ ደቂ ኣንስትዮ ትግራይ ኣብ ሕሉፍ ጉዕዞ 46 ዓመታት ቃል ስናን ድርብርብ ዓወታትን እቲ ማጀት ይኹን ኣደባባይ ናይ ባዕለን ምር ምዃኑ ዘረጋገጾም እዚ መስተንክራዊ ፍጻመ ዋዕሮ ኣትሌት ለተሰንበት ግደይ ደቂ ኣንስትዮ ትግራይ ኣብ ሕሉፍ ጉዕዞ 46 ዓመታት ቃል ስናን ድርብርብ ዓወታትን እቲ ማጀት ይኹን ኣደባባይ ናይ ባዕለን ምዃኑ ዘረጋገጾ ሓቂ ብሓድሽ ወነን መንፈስን ደጊሙ ዘመስከረ ጅግንነት ኣብዚ ንኡስ መድረኽ ኣጋጢሞምና ዘለዉ ተጸባብኦታት መኪትና ዳግም ኣብ ኵሎም ዓውደ ግምባራት ብዓወት መሰስ ንምባል ሓባሪ ስንቅና ኾይኑ ክልተ ስጉም ንቕድሚት ንኽንምርሽ ተወሳኺ መንጠሪ ዓቕምና ጌርና ከም እንጥቀመሉ ዘጠራጥረ ይኸውንን። ኣብዚ ሰሙን እዙ ዋዕሮና ኣትሌት ለተሰንበት ግደይ ዓወት ኣብ ዘድረረትና እዋን ኣበ ደቡባውን ደቡባዊ ምብራቕ ትግራይናን ዝነብር ህዝብናን ሓይልታት ጸጥታናን ምስ ብሔራዊ ክልላዊ መንግስቲ ትግራይ ኢድ ንኢድ ተታሒዞም ደኺሙና ሰልቺና ከይበሉ ዕስለ በረኻ ንበጣ ዕልምልሙኑ ኸጠፍእ ይረባረቡ ኣለዉ። ኣብ ካልእ ከባብታት ትግራይናን ወፃኢ ዓድታት ዘሎ ህዝብና እውን ናይ ማቴርያል ገንዘብን ሞራልን ሓገዝ ይገብረሎም። ብምዃኑ ረብሪብና ዝብል ቃል ዘየስምዑ ልምዓታዊ ሰብሃብትን ነጋዶ ትግራይናን ብናይ ባዕሎም ተበግሶ ንዝተፈላለዩ መንጸጊ ኬሚካላት መግዝእ ዝውዕል ገንዘብ ምውፋይ ጀሚሮም ኣለዉ። እዚ ተጀሚሩ ዘሎ ፍያ ተጠናኺሩ ከም ዝቕጽል እውን ብሔራዊ ክልላዊ መንግስቲ ትግራይ ይተኣማመን። ዋሕስ ናይ ሎምን ጽባሕን ትግራይና ዝኾነ መንእሰይና ድማ እቲ ኩነታት ምስ ተፈጥረ ከመርቃይ ረቢቡ ሕድረያታቱ ኣሓቱን ኣሕዋቱን ከየዕበረ ብጉልበቱን ብፍልጠቱን ንምሕጋዝ ምውፋይ ጀሚሮሎም። ነዚ ኣብ ዓርሰ እምነት ዝተመርኮዘ ናይ ምልኣተ ህዝብና ህልኽ ዘወድእ ርብርብ ብሔራዊ ክልላዊ መንግስቲ ትግራይ ዘለዎ ክብርና ኣዳን እንትገልጽ መኸተም በጣ ሓዊስካ ኣብ ኵሎም ዓውደ ግምባራት ዝህቦ ዘሎ ኣመራርሓ ኣጠናኺሩ ከም ዝቕጽል ደጊሙ ክገልጽ ይፈቱ። ብሔራዊ ክልላዊ መንግስቲ ትግራይ ህዝብና ኣብ ጐኖ ሰሊፉ ዕስለ በረኻን በጣ ንምምካት ኣብ ዝረባረበሉ እዋን ቅድሚ 2 ዓመትን ፈረቓን ብመናውራ ሒዝዎ ጸንሐ ዘይሕጋዊ ስልጣን 25 መስከረም 2013 ዓ ም ዘብቅዓ 4 ኪሎ ዓሪዱ ዘሎ ሽፍታ ኣሃዳዊ ውልቀ መላኽ ጕጅላ ካብ ፌደራል ንትግራይ ዝለኣኽ ዝነበረ በጀት ከልኪሉ ኣለኹ ብምባል ኣብ ልዕሊ ህዝቢ ትግራይ ኲናት ብዕሊ ኣውጀሎም። ቅድሚ ዅሉ ማፍያታትን ጨፍጨፍትን ተጸዋዊዖም ዝተኣኻኸብሉ ኣሃዳዊ ውልቀ መላኽ ጕጅለ ዝውስኖ ዝኾነ ዓይነት ውሳነ ኣብ ትግራይ ተፈጻምነት ከም ዘይብሉ ብሔራዊ ክልላዊ መንግስቲ ትግራይ ኣብ ዝሓለፈ ሰሙን ፈታውን ጸላእን ክፈልጥ ገይርዎ እዩ። ስለ ዝኾነ እዚ ፍረ ኣልቦ ዓበርበር ውልቀ መላኺ ክንደየናይ ዝሕዞን ዝጭብጦን ስኢኑ ከም ዘሎ ካብ ምርኣይ ሓሊፉ ካልእ ትርጉም ክወሃቦ ይኽእልን። ኣብዚ ክፍለጥ ዝግብኦም ኣብ ዝሓለፉ 29 ዓመታት
ካብ ፌደራል ናብ ትግራይ ዝልኽ ዝነበረ ናይ በጀት ድጎማ ህዝቢ ካብ ዝኸፍሎ ግብሪ ተሰሊዑ ዝለኣኽ ብጽሒት እምበር ትካብ ኣይኮነን። ቀደም እውን ህዝቢ ትግራይ ብጽሒት እምበር ዋላ ሓንቲ ትቀያሕ ሳንቲም ብመልክዕ ርጥባን ወይ ምጽዋት ካብ ማንም ኣካል ለሚኖ ይፈልጥን። ስለ ዝኾነ ኣሽንኳይዶ ሕጋውን ቅቡልነትን ዘይብሉ ኣሃዳዊ ውልቀ መላኽ ጕጅለም ብሕጋዊ ኣገባብ ስልጣን መንግስቲ ዝሕዝ ዝኾነ ኣካል እውን ብጽሒት ህዝቢ ትግራይ ናይ ምኽልካል ስልጣን የብሉን። ይኹን ደኣ እምበር እዚ ሓላፍነት ዘይስምዖ ኣረመንያዊ ኣሃዳዊ ውልቀ መላኽ ጕጅለም ጎረሮ ህዝቢ ትግራይ ንምንጻፍ ማለት እቲ ጕጅለ ቅድም ክብል ጅባ ህዝቢ ትግራይ ከድርቕ እየም ኢሉ ዝፈከሮም ዋላ ተግባራዊ እንተገበሮም ህዝቢ ትግራይ ክደናገጽ ክምብርከኽን ይልካ ብደውካ ካብ ምሕላም ሓሊፉ ካልእ ትርጉም የብሉን። ምኽንያቱ ህዝቢ ትግራይ ብዝሓለፉ ብዙሓት ዓመታት ዝተፈላለዩ ተፈጥሮኣውን ሰብ ስራሕ ጸገማትን ተጻዊሩ ሓሊፉ እዩ። ብፍላይ 1977 ዓመተ ምህረት ተደጋጋሚ ወራር ወተሃደራት ደርግን ድርቅን መናውራ ሻዕብያን ብሓፈሻ እቲ ምድረን እቲ ሰማይን ጠሊሞሞ ኣብ ቐላቕል ጫፍ ምፍራስ በጺሑ ኣብ ዝነበረሉ እዋን እውን እንተኾነ ፈጺሙ ኣይተንበርከኸን። ስለዚ እዚ ናይ ሕዚ ኣረመንያዊ ውሳነ ኣሃዳዊ ጕጅለ እውን ብዝበለጸ ሓድነቱ ከም ዓረት ጠናኺሩ ሃለዋትን ድሕንነትን ትግራይና ክረጋገጽ ዝገብር እዩ። ስለ ዝኾነ ህዝቢ ትግራይ ኣብዚ እዋን እዚ ካብ የማነ ጸጋም ዝሳወሩ ዘለዉ ተጻብኦታት ንምምካት ዋላ ሕፍኒ ቈሎ ቈርጢሙ እውን ፖለቲካዊ ዋዒኡ ኣሐይሉን ብሔራዊ መንነቱን ኣኽቢሩ ንቕድሚት ንምምራሽ ምሉእ ድልውነት ከም ዘለዎም ግብረ እከይ ዝፍጽም ዘሎ ጕጅለን ጐተቱን ክፈልጡ ይግባእ። መወዳእታ እዚ ንጥፍኣት ዝተኣኻኸበ ኣሃዳዊ ውልቀ መላኽ ውጅለም በጀት ምኽልካል ጥራሕ ከይኮነስ ኣብ ቀጻሊ እውን ዝተፈላለዩ ስጉምታት ከም ዝወስድ ካብ ዝገብሮ ዘሎ ምንቅስቓስ ምርዳእ ኣየጽግምን። ስለ ዝኾነ ሕድሕድ ወዲ ትግራይ ስነ ኣእሙራዊ ኣካላውን ስነ ልቦናውን ድልውነቱ ብምሕላው ዳያስፖራ ትግራይ ድማ ኣምባሳደር ህዝብና ኮንኩም ትሰርሕዎ ዝነበርኩም ዘዅርዕ ተግባር ብዝተዓጻጸፈ ኣገባብ ብምፍጻም ብድማር ህዝቢ ትግራይ ወይ ከፈተኽ ኢሉ ከም ዋዕሮና ለተሰንበት ግደይ ተወሳኺ ሓድሽ ታሪኽ ከም ዘጽሕፍ ብሔራዊ ክልላዊ መንግስቲ ትግራይ ንጻት እውን ኣይጠራጠርን። ሎሚ ይኹን ጽባሕ መስመርና ጽኒዕና ንመኸተም ቢሮ ርክብ ህዝብን መንግስትን ክልል ትግራይ 29 መስከረም 2013 ዓ ም